ኣብ ናይ ሎሚ ነጋሪት 104 ብዛዕባ ጃስቲን ሮዘንስታይን ዝበሃል ኢንጂነር ብዛዕባኡ ክዛረብ እየ። ርኽክቡ ኸ ምስዚ ላይክ ዲስላይክ ዝበሃል ናይ ፌስቡክ ምልክት ዘሎ ሕጂ። ካልኣይ ከዓኒ ብዛዕባ ቋንቋታት ክዛረብ እየ። ናብ ካልእ ንምዕማቕ ዝሕግዝ ሓበሬታታት ክህብ እየ። ሳልሳይ ከኣ ኣብዚ 30 ዓመት ዝተዘውተረ እሞ ከኣ ክሳብ ሕጂ ዝቕጽል ዘሎ ናይ በይኑ ናይ መንእሰያት ቋንቋ ኣሎ። ኩሉ ግዜ ከምኡ ኣሎ እንድዩ፣ ቆልዑ ወይ መንእሰያት ነንሕድሕዶም ዝረዳድእሉ ናይ በይኖም ቋንቋ ይፈጥሩ እዮም ኣብ ኩሉ ባህልታት። ኣብዚ ናትና ዘሎ እዚ ሕጂ ግን ከምቲ ናይ ቅድም ክጠፍእ ድዩ ክቕጽል እዩ ክንሪኦ ኢና፣ ግን ነዊሕ ስለ ዝወሰደ ብኡ እየ ክብል ደልየ። ሰናይ ምክትታል። ጃስቲን ሮዘንስታይን ናይ ፌስቡክ ኢንጂነር ዝነበረ እዩ። እዚ ላይክ ዲስላይክ ዝብል ሕጂ ኩሉ ተዘውቲሩ ዘሎ ዝመሃዘ እዩ። ኣብ ኔትፍሊክስ ሶሻል ዲሌማ ዝብል ፕሮግራም ኣሎ፣ ተኸታተልዎ። ብጣዕሚ ሓበሬታታት ዘለዎ እዩ፣ ብዙሕ ኣፍልጦ ክህበኩም ይኽእል እዩ። ኣብኡ ከዓ ብዛዕባ ናይ ሮዘንሽታይን ክትረኽቡ ትኽእሉ። ሮዘንሽታይን፣ ሽታይን ብጀርመን እምኒ ማለት እዩ። እዛ ላይክ ትብል ምልክት ብዙሕ ክትጠቕመና ትኽእል እያ። ከመይ ጌራ ከም ትጠቕመና ከዓኒ ኣብ ኣጋ መጨረሻ ክገልጾ እየ። ሕጂ ግን ብዛዕባ ቋንቋታት ንኺድ። ቋንቋ ክንብል ከለና መብዛሕትኡ ግዜ ገለ ሰባት ኣለዉ፣ እዛ ቋንቋ ትብል ቃል ክሰምዑዋ ከሎ ኣርቲኬርያ ይሕዙ። እዚ ኣርቲኬርያ ራሽ ከምዚ ሓሳስያ ዓይነት እዩ፣ ናይ ቆርበት ሕማም ዘምጽእ እዩ፣ ዓቕልኻ ዝጸበካ። ካልእ ዝተኣልከ ኣብ ሓንጎሎም ስለ ዘለዎም ኣብኣ ስለ ዝዘሉ ይዕለብጡ። ከምቲ ሱዳን ዝብልዎ ኣለ ዕንዲ ሕርጉስ በራ ዮርግስ ይብሉ። እንድሕሪ እንታ ኣለካ እስቲ እንታይ እዩ ዘንቀሳቕሰካ? ባዕልኻ ኢኻ ትንቀሳቐስ። ስለዚ እቶም ሕርጉስ ዘለዎም ሰባት ንዕኦም ንወገን ገዲፍና ኣብቲ ቀንዲ ጉዳይና ንእቶ፣ ብዛዕባ ቋንቋታት። ከምዚ ቅድሚ ሕጂ እውን ጠቒሰዮ ዝነበርኩ ብዙሓት ይርኢ ብዛዕባ እዚ ቋንቋ ትግርኛ ከመይ ጌርና ከነማዕብሎ እንዳበሉ ቋንቋታት ክሽምቱ፣ ካብዝን ካብትን ከምዚ እንተበልናዮ ድሓይሽ፣ ከምዚ እንተበልናዮ ድሓይሽ ክብሉ ብጣዕሚ ኣሸጊርዎም እዩ ዘሎ። እዚ ዓቢ ነገር እዩ፣ ከም ዓቢ ነገር እዩ ዝቑጸር። ምኽንያቱ ከኣ ብዙሕ ፕሮፓጋንዳ ዝግበረሉ ዘሎ፣ ብዙሕ ዘሸገረ ነገር ኣሎ። ከም ትምህርቲ ብቕንዕና ሒዝካ ንዕኡ ከተማዕብሎ ብጣዕሚ ጽቡቕ እዩ። ግን ገለ ነገራት ኣብቲ ምዕባለ ናይቲ ቋንቋ ንገዛእ ርእሱ ክንግንዘቦ ዘለና ነገራት ስለ ዘሎ ንዕኡ እየ ከም መገንዘቢ ክህብ ዝደለኹ። ግን ቋንቋ ከተማዕብል ከኣኒ ብዛዕባ ቋንቋ ክትፈልጥ ኣለካ። ብዙሓት ሰባት ኣለዉ ብዛዕባ ትግርኛ ጽቡቕ ኣፍልጦ ዘለዎም፣ ግን ብዙሓት ከኣ ኣለዉ ኣብ ዘየድሊ መገዲ ይደፍእዎ። እቲ መጽናዕቲ ብቋንቋ ጀሚሩስ ኣብ ካልእ ነገራት ስለ ዝኸይድ የበላሽዎ እቲ ቅኑዕ መጽናዕቲ። ዝንቡዕ ከኣ ይኸውን። እሞ እቲ ቃላት እንድሕር ዘይብልካ ኮይኑ፣ እዞም ቃላት ከኣ ዘድልዩኻ እንተኾይኖም፣ ካብ ካልእ ክትልቃሕ ወይ ካልእ ክትምህዝ ንቡር እዩ። እታ መጀመርያ ክንሪኣ ዘለና ግን እንታይ እዩ? ቋንቋ ናቱ ባህርያት ኣለዎ፣ ሜሎዲ፣ ሪዝም ኣለዎ፣ ድምፅታት ኣለዎ፣ ናቱ ባህርያት ኣለዎ። ካብቲ ንዕኡ ዝመሳሰል እንተዘይወሰድካ ካብ ካልእ ስቕ ኢልካ ምጻእ ኣቢልካ ሽኩዕ ከተብሎ ኣይትኽእልን ኢኻ። ሕጂ እታ መጀመርያ ክንግንዘባ ዘለና ትግርኛ ሴሜቲክ እዩ። ገለ ሰባት ኣለዉ ሴሜቲክ ኣይኮነን ዝብሉ፣ ኣነ ግን ሴሜቲክ ኢለ ስለ ዝኣምን ብኡ ክቕጽል እየ። እሞ ቋንቋታት ክንልቃሕ ከለና ኣብ ካልእ ከይከድና መጀመርያ ኣብቲ ንዓና ዝመስል፣ ነቲ ቋንቋና ዝመስል ካብኡ ኢና ክንደሊ ዘለና። እዚ ከኣኒ ካብቲ ሴማውያን ቋንቋታት ኣሲርያን፣ ኣረሜይክ፣ ሂብሩ፣ ኣረቢክ፣ የመን ዘሎ ዝውቱር ኣይኮነን፣ ግን ካብኡስ ገለ ክልቀም ይኽእል እዩ። ከምዚ ካብ ግእዝ ንልቅሞ ዘለና ብቐሊሉ ክትስክዖ ትኽእል ቃላት ክንረክብ ስለ ንኽእል ኣብኡ እንተርኢና ይሓይሽ። ምኽንያቱ ገለ ድምፅታት ኣሎ፣ እቲ በዚ ቋንቋ እዚ ዝዓበየ ወይ እቲ ቋንቋ እዚ ዝመልኽ ሰብ ጥራሕ ከድምፆ ዝኽእል። ንኣብነት ቀ፣ ንሕና ቀ ክንብል ከለና ዋላ ሓንቲ የሸግረናን እዩ። ነዞም ምዕራባውያን ቀ በል ክትብሎ ከለኻ ክሳብ ክንዲ ምንታይ ከም ዝሽገር ኣስተብህሉሉ። ብጣዕሚ እዮም ዝሽገሩ፣ ከድምፅዎ ኣይክእሉን እዮም። ንሕና ከነድምፆ ዘይንኽእል ቃላት ኣሎ። እቲ መልሓስና ጎረሮና ኣይለመዶን፣ ከምኡ ዓይነት ከነድምፅ ኣይንኽእልን ኢና። እሞ እቲ ዝቐለለ ክኾነልና ዝኽእል እቲ ንዓና ዝመሳሰል ቋንቋ እዩ። እሞ ሕጂስ ትግርኛ ከመይ ገይሩ ኣብዚ በፂሕዎ ዘሎስ እንታይ ቃላት ወሲዱ ክሳብ ሕጂ እንተኢልና ነዊሕ እዩ እቲ ዛንታ። መጀመርያ ትግርኛ ካብ 750 800 ዓመት ዕድመ ንላዕሊ የብሉን። እዚ እቲ ዕድሚኡ። እሞ ኣብዘን 700 800 ዓመት ከመይ ኢሉ ሓሊፉ? ኣብዚ ናይ ቀረባ ግዜ ከኣ ድሕሪ ናይ ጥልያን ምእታው እንታይ ለውጢ ገይሩ? ቅድሚኡ እውን ናይ ቱርኪ፣ ናይ ዓረብ፣ ናይ ጽልዋ ነይሩ እንድዩ። ኣብኡታት ብዙሕ ዝተገብረ ነገር ኣሎ። እዚ ሰፊሕ መጽናዕቲ ዘድልዮ እዩ። ግን ኣብዚ ቀረባ እንተመጺና፣ እዚ ኩላትና ክንዝክሮ ንኽእል፣ ጥልያን ቋንቋ ሒዞምልና ክመጹ ከለዉ፣ እቲ ዘይነበረና ቃላት ቀልጢፍና ተቐቢልናዮ፣ ኣእቲናዮ ኣብቲ ቋንቋና። ገሊኡ ከኣ ኣሎ ፎግፊጉ ብሓይሊ ዝኣተወና ተቐቢልናዮ፣ በዚ ኮይኑ በቲ ኮይኑ ዝተቐበልናዮ ነገራት ኣሎ። ንኣብነት እታ ኩሉ ሰብ ክፈልጣ ዝኽእል እዛ ገዛ ትብል ቃል እያ። ንሕና ቤት ኢና ንብል ነርና። ቤት ኣስገደ፣ ቤት መኻ፣ ቤት ገርጊሽ፣ ከምኡ ኢና ንብል ነርና። ገዛ ከኒሻ፣ ገዛ ገለ ዝብል ዝሓድስ እዩ። ኩሉ ምስ ናይ ጥልያን ምምፃእ ዝጀመረ ቃላት እዩ። ኣብታ ናይ ጥልያን CASA ካብኣ ዝመፀት እያ ካዛ። ካልእ ቃላት ከዓ ፈፂሙ ዘይነበረና ዘይንፈልጦ። ሕጂ ንኣብነት ማኪና ሒዞምልና መፂኦም። ቅድሚኡ ማኪና ኣይንፈልጥና። መጀመርያ ትቕብል ኣቢልና ማኪና ክብልዋ ሰሚዕና መኪና ኢልናያ። ኣብ ትግረ ከዓኒ መኪነት ተባሂላ። ድሕሪኡ ማኪና ስፌት፣ መኪነት ኸያጠት፣ ከምኡ እንዳበለ እቲ ቋንቋ እንዳስፋሕፍሐ ከም ናትና ጌርና ተቐቢልናዮ። ኣብ ገሊኡ ግዜያት እውን ክሳብ ክንዓቢ ከለና ነይሮም እቶም ዓበይቲ ዝብሎ ኣቶናብሌ ይብሉ ነይሮም። ኣቶናብሌ ነቲ ድምፅና ምስቲ ናትና ቋንቋ ዝኸይድ ቃል ኣይኮነን፣ ቀልጢፉ ወዲቑ ብዙሕ ክዝውተር ኣይከኣለን እምበር፣ እቲ ቅድም ክጅምሩ ከሎ ኣውቶሞቢለ ስለ ዝብሉ ዝነበሩ እቶም ኣውቶሞቢል ሒዞም ዝመፁ ሰባት ኦቶናብለ እውን ይበሃል ነይሩ። ንሕና ቅድም መገዲ ገበይ ሰብ ይኸደሉ፣ እንስሳ ይኸደሉ ሓደ እዩ ነይሩ እቲ መገድና። ድሓር ግን መካይን ምስ መፃ፣ መካይን ከዓ ናይ በይነን መገዲ ስለ ዝደልያ ሃይወይ ተፈጢሩ። ሃይወይ ሕጂ ቃል ኣይነበረናን፣ ነቲ ሃይወይ ዝኸውን ቃል ኣይነበረናን። መገዲ እዩ፣ መገዲ ማኪና ቅሩብ ንውሕ ትብል። ኢትዮጵያ ኣውራ ጎደና ኢሎም ተርጊሞሞ ነይሮም ብኣምሓርኛ። ሕጂስ መልሓስና፣ ጎረሮና፣ ዓንቀርና፣ ኣፍንጫና እውን ነተንፍሰሉ ዝለመድናዮም ቃላት ኣለዉ። እዚ ዋላ ከይሓሰብናሉ ባዕሉ እዩ ዝቀያየር። እቲ ዝለመድናዮ ቋንቋ፣ እቲ ኣፍና ዝኸፈትናሉ ቋንቋ ንዑ ከነድምፅ ሽግር የብልናን። እሞ ዝኾነ ቋንቋ ዝኣቱ ከዓኒ ምስቲ ናትና ኣደማምፃ ምስኡ ዝሰማማዕ ክኸውን ኣሎ ምእንቲ ብቐሊሉ ኣዳፕት ክንገብሮ። ንኣብነት ኣብ ዝሓለፈ ቅንያት ሓደ ፕሮግራም ይርኢ ነይረ። ሪፍሪጅሬተር ትብል ቃል ፅሒፉ ኣብ መገዲ ኣንብብዋ ብሎ። ኣብ ጃፓን እዩ። リフリフリリフリリフリジャリフリガレーター。 リフリジレーター。 リフリゲラト。 レホゲレーター。 リフリガタ。 リフリゲレーター。 リフリジレリフリリフリジレンタ。リフレンタ。 レフリガアトア。 ኣብ ኤርትራ ብዙሕ ቋንቋታት እንድዩ ዘለና። ሕጂ ገሌና ኣብ ሓደ ቋንቋ ዝዓበና ነቲ ካልእ ቋንቋ ክንዛረብ ከለና ከምኡ ዘሸግረና ነገር ኣሎ። ኮይ ከምዚ ናይ ጃፓን ብርቱዕ ኣይከውንን፣ ግን እቲ ድምፅታት ዘይንኽእሎ ኣሎ። ዋላ እቲ ፅቡቕ ዝዛረብ ትብሎ ሰብ ቋንቋታት ነናቱ ባህርያት ስለ ዘለዎ ምስቲ ዝለመድዎ ምስቲ ክዛረብዎ ዝኽእሉ ቋንቋ ስለ ዘይዛመድ፣ ተወሊድሉ ዓብይሉ እንተዘይኮነ እቲ ቋንቋ ተለልዮ ኢኻ። እዚ ዝዛረብ ዘሎ እቲ ኦሪጂናል ቋንቋ ናቱ እዚ ኢልካስ ተለልዮ ኢኻ። ሕጂ ትግርኛ ተዛራባይ ካልእ ቋንቋ ክዛረብ ከሎ ብቐሊሉ ከተለልዮ ትኽእል ኢኻ እንተዘይ ዓብይሉ እቲ ቋንቋ። እንድሕሪ ኣፀቢቑ መሊኽዎ ግን ኦፍኮርስ መሊኽዎ እዩ። እንተዘይኮነ ግን ኣብ ዕብየቱ ድሕሪ 14 ድሕሪ 15 ዓመት ዝለመዶ ቋንቋ እንድሕር ኮይኑ ኩል ግዜ እቲ ኣደማምፃ ኣይእለልን፣ ከምዚ ኣክሰንት እዩ። ኣብ ዕብየቱ ዝመፀ ሰብ ግን ዝፈተነ እንተፈተነ ከምቶም ኔቲቭ ክዛረብ ኣይክእልን እዩ። እንታይ ይብሉ? ሕብሪ ዓይንኻን ኣክሰንትኻንሲ ኣይቅየርን እዩ ክሳብ ትመውት። ሕጂስ ነዚኣ ክገልፅ ከለኹ እንድሕሪ ተገቲርኩም ሰንሰቲቭ ኮንኩም ተሰሚዕኩሞ እዚ ነገር እዚ ከተበላሽውሉ ኢኹም። ስለዚ ሓንቲ ዘማሕፅነኩም እንታይ እያ? ከረን ስፒሪት ይዕሰልኩም። ሕጂ እንታይ ትገብሩ መስለኩም? ኣብ ከረን ሕርቕርቆት ዝበሃል ነገር የለን። ጆክ ትገብር ተኽኢሉ ይምልሰልካ። ከምዚ ናይ ማሰ ምሽ ኣሎ፣ ከም ገለ ጌርካ ንሓደ ትማስዮ፣ ድሓር ንሱ ከዓ ይማስየካ፣ ከምኡ እንዳሰሓቕካ እዩ። ስለዚ j'espère que ça clair። ብሳሆ ክጅምር። ቋንቋ ሳሆ ዝዛረብ ሰብ ኣብታ ሳድስ ናይ ትግርኛ ፊደል ኣብኣ ሽግር ኣላቶ። ንስኻ ክብሉ ክደልዩ ከሎም ኒስኻ ይብሉ። እኽሊ ክብሉ ክደልዩ ከሎም ኢኽሊ ይብሉ። ሕጂ ቀልጢፍካ ትፈልጦ፣ እዚ ተዛራባይ ሳሆ ኢልካ ትፈልጦ። ናይ ብሌን ከዓኒ ፍልይ ዝበለ እዩ። ኣነ ክዓቢ ከለኹ ኣብ ከረን ዳርጋ I don't know ብምእታዊት እንድሕር ቆፂረ ሕጂ 80 ካብ 100 ካብቲ ሰብ ቋንቋ ብሌን እዩ ነይሩ እቲ ዝውቱር። ኣብዚ ከድካ ከድካ ቋንቋ ብሌን ኢኻ ትሰምዕ ነርካ። ሕጂ ኩሎም ትግረ፣ ትግርኛ፣ ገለመለ ገለመለ ኮይኖም እቲ ብሌን ኣብቲ ከባቢ እንተዘይኮይኑ ይሰምዑ። ካብ ከተማ እየ ዝብል ዘለኹ። ግን ኣብቲ ሃገረ ሰባት ኣብቲ ከባቢታት ክትከይድ ከለኻ ብጣዕሚ ቀሊል እዩ ክትመሃሮ። ኣነ ዓመት ተቐሚጠ ብሰንሒት እቲ ከባቢ ካብ ቃዒላ በርዒት ጀሚርካ ክሳብ ዓሸራ ዘሎ ቦታስ ኣብ ኩሉ ከሊለ እየ። ዓመት ሙሉእ ተቐሚጠ እየ። እቲ ዝነበረኒ ቁሩብ ካብ ከረን ሒዘዮ ዝመጻእኩ ኣብ ውሽጢ ሓደ ዓመት ብጣዕሚ ዘተኣማምን ደረጃ በጺሐ ነይረ ኣብቲ ቋንቋ። ድሕሪኡ ወፅኤ። ምስ ወፃእና ድሕሪኡ ምስ መን ኢኻ ክትዛረብ? ቶም ብሌን ባዕሎም ዋላ እስከ ገለ ተተማሃርኩለስ ዋላ ፍትን እንተበልኩ ዋላ ሓደ ኣይምልሱለይን ከማን። ክልተ ኣለዉ ክስታይ ክገብሮ። ኣርሄ ሓመድናካ ኩሉ ግዜ ከመላ ገላ ውራምራ ክንሳርሕ ገለ ኢሉ ይጅምር። ኩሉ ግዜ ይግድደኒ ክዛረብ ብብሌን ክልተ ሰለስተ ቃል ይዝክር። ገሊኡ ከዓኒ ግብ ብብለኒ ይጠፍኣኒ። ሽዓ እንታይ ይገብር? ክፍለ ማርያም ሓምደ ዌብሳይት ኣለዎ፣ ካብ ቀደም ዝጀመሮ ቋንቋ ከምህረሉ ኢሉ ዝጀመሮ እዩ። ኣብኡ ከይድ ኣሎ፣ ደሓን እዩ። ንሱ ከዓኒ ከይደ እቲ ኮንጁጌሽን ቨርብስ ገለ መለታት ይርኢ፣ ቁሩብ መዘኻኸሪ ንኾነኒ። ሕጂ ገለ ክዝክር ክደሊ ከለኹ ኣብኡ እየ ዝኸይድ። ጸ ትኸብዶም ነይራ፣ ጠ እዮም ዝብላ። ጣሓይቱ ንእሽተይ ጀንጀቢረት እንተለኪ ቀረጭኒ፣ እዛ ገዶገይ ትቀርጨኒ ኣላ። ንእሽተይ ቁራፅ ጅንጅብል እንተላትኪ ሃብኒ፣ ከብደይ ይቆርጸኒ ኣሎ እያ እታ ዘረባ። ሕጂ ስሪኹማ እታ ጸሃይቱ ጣሓይቱ ኮይና። እዚ ካብ ቋንቋ ናብ ቋንቋ ክቕየር ከሎ ቃላት ከምኡታት ባህርያት ኣለዎ። ኣብ በኒ ዓምር እንተኸድና ከኣ እታ ዝዓበየት ሽግር ዘላቶም ከኣኒ ዘ፣ ዘ ኣይድምፅዋን እዮም፣ ዲ እዮም ዘድምፅዋ። ሕጂ ዘይት ኣይብሉን እዮም፣ ዴት ይብሉ። ኣብ ሰምሃር ከኣኒ ምስቲ ናይ መታሕት ትግረ ከኣኒ ቁሩብ ፍልይ ይብል እዩ። ብዙሕ ቃላት ኣሎ ዝፍለ። ኣብነት ሓደ ዓርከይ የዕለኒ ነይሩ፣ ኣብ ባፅዕ ኣብ እንዳ ሻሂ ኮፍ ኢሉ ገለ ኣዚዞም፣ ዳሕራይ ምስ ወድእዎ ነቲ ኣሰላፊ ዝነበረ ኣልዕሎ ክብሉ ደልዩ ንዓ ህርሱ ኢልዎ። ባፅዕ ከኣ ኣብዚ ከምዚ ዊቲ ቅልጡፋት እዮም ንመልሲ። ሕጂ ኢለ፣ ኢ ሰክብ ዓላ ኢልዎ። ሕጂ ሃርሱ በቲ ናይ መታሕት ኣዘራርባ ኣልዕሎ ማለት እዩ። ኣብ ባፅዕ ግን ሃርሱ ደቂሱ ኣሎ፣ ኣተስኣዮ፣ ኣበራብሮ ከም ማለት እዩ። ሕጂስ ነቲ ኩባያ ሸሓኒ ገለመለ ዘሎስ ደቂሱ ድዩ ዘሎ ዝህርሶ ኢልዎ። ፍልልያት ናይ ቋንቋ ኣሎ። እቶም ትግርኛ ዝዛረቡ ትግራይት ክዛረቡ ከለዉ ቫውልሲ እንታይ ጭፍልቕ እዮም ዘብልዎ። ትግራይት ሚውዚክ እዩ፣ ከምዚ ናይ ጥልያን እዩ፣ ቀስ ኢልካ እዩ ዝዛረብ። ኮፍ ኣለካ፣ ወዓት ከፎ ሃላ፣ ቀስ ኢልካ እዩ ዝወፅእ እቲ ቫውልስ ስትሬስ ኢኻ ትገብሮ። ትግርኛ ተዛረብቲ ከምኡ ልምዲ ስለ ዘየለዉ ስብር ስብር እዮም ዘብልዎ። ሕጂ ኮፎ ሃሌካ ክብል እንድሕር ደልዩ ኮፍ ኣለካ ይብል፣ ይቕልጥፉ። ቫውልስ ይጠፍእ ኣብ መንጎ። ትርድኦ ኢኻ ግን ይኹርኩሓካ ክትሰምዖ እንከለኻ። ንኣብነት ሳልሕ እዩ ሽመይ። እታ ል ከድምፁ ኣይክእሉን እዮም። መብዛሕትኡ ሰብ ሳሊሕ እዩ ዝብልኒ። ሊ ከበሳ ጥራሕ እንድሕር ዓብዩ ቀልጢፍካ ኢኻ ትፈልጦ። እታ ሳልሕ ትኸብዶ እያ። ሳሊሕ እዮም ዝብሉኒ። እድሪስ ኣይብሉን እዮም። ኢድሪስ። እዚ ኩሉ ግዜ ናይ ቋንቋታት ባህርያት ስለ ዝኾነ ክሳብ ትመውት ሒዝካዮ ኢኻ ትኸይድ። እቶም ትግረ ክትለምዱ ትደልዩ ሰባት መጀመርያ ሙዚቃ፣ እቲ ቃና ናይቲ ቋንቋ ተምሃርዎ። ሽዑ ወላ ከተዕሹ ትኽእሉ እዮም። ክልተ ሰለስተ ቃላት ድርቢ ኣቢልካ፣ ዎ፣ ሓሪፍ እዩ ዝዛረብ ኢኹም ትበሃሉ። ናይ ትግርኛ ሙዚቃ ኣይኮነን። ሪትም ናቱ ኣለዎ፣ ግን ሙዚቃ ኣይኮነን። ቅሬታ። ሰይድ ኸሊፋ ዝበሃል ናይ ሱዳን ደራፋይ ምሽ ነይሩ። ሓደ ግዜ ንኤርትራ መጺኡ ንሃይለ ስላሰ ደርፈሉ ነይሩ። ሕጂ ሃይለ ክበረለይ እያ እታ ደርፊ። ንሃይለ ስላሰ ያኡስ ክበረለይ እዩ ዝብሎ ዘሎ። እታ ክ ከቢዳቶ መስለኒ። ሃይለ ክቦረለይ፣ ሃይለ ክቦረለይ እዩ ዝብል። I don't know፣ ኣኻኽቦ እዚ ከምዚታት ንምንታይ ምዃኑ ይርድኣኒ። ናብዚ ጋልፍ ስቴትስ ንኣብነት ድራይቨር ዝበሃል የብሎምን፣ ዘዋር መኪና የብሎምን። ሕጂ እታ ድራይቨር ምስ እንግሊዝ እያ መጺኣቶም። እንታይ ይብልዋ? ድሬወል ይብልዋ። ሕጂ ድሬወል፣ ፈይነ ድሬወል እንድሕር ኢልካ ዘዋራይ ማኪና ቤሎ ማለት እዩ። እታ ሓንቲ ዓረብ ዝጸልእዋ፣ ዝጸልእዋ፣ ዘስካሕኩሑላ ቃል እንድሕር ኣላ ፒ እያ። ሓደ ግዜ ሓደ መሳርሕተይ ነይሩ ኣብቲ ናይ ዴታ ሴንተር፣ ኣብ ኮምፒውተር ሴንተር ኣብኡ ዝሰርሕ ነይሩ። ሕጂ ዝኾነ ስራሕ ክመጽኣኒ ከሎ እቲ ሽም ኣልዒለ ንዕኡ ደዊለ እዛ ሽም እዚኣ ርእየለይ ይብሎ፣ ወይ ፋይል ስደደለይ ወይ ገለ ይብሎ። እከለ እከለ ወይ ፒ ገለ እንድሕር ኣላታ ብለ፣ ቢ ተኢለ ወለ ቢ ኸፊፋ ይብለኒ። እታ ፈኳስ ቢ ድያ ወይ እታ ረዛን ቢ ማለት እዩ። ሕጂ ክልቲኤን ኣነ ይስሕቕ። ከመይ ጌርካ ኢኻ ኩሉ ግዜ ከምዚ ትብለኒ? ከረድኡ ከምዛ እታ ፒ፣ እታ ርእሲ ዘለዋ፣ እታ እግሪ ዘለዋ፣ እታ ክልተ ክቢ ዘለዋ፣ ከምኡታት እንዳበልኩ ይሸግረኒ። ዳሕራይ ኢለ፣ ያኸ እዚኣ እንታይ ኢኻ ዘይትመሃራ ገለ ኢለዮ። እንታይ ኢለኒ፣ ያኸ እዚ ተኢላ ወኸፊፋ ትብለኒ ክርድኦ እየ ኢልኒ፣ ሽግር የብልካን ኢልኒ። ከመይ ኢላ ኸፊፋ ተኢላ ትኸውን ኢለዮ። ኣልዒሉ እንታይ ይብለኒ ኣሎ? ኣድምፀን ክልቲአን ኢልኒ። أول أبدأ بالB الخفيفة ኢልኒ። እዛ B ማለት እያ፣ A B። B፣ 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 እታ ወረቐት ኣይትንቀሳቐስን እያ። ዳሕራይ ኢልኒ ሓሰት ተኢላ ኢልኒ። P ምስ በልኩ እታ ወረቐት P ረእይዋ። P፣ P ብዙሕ ትንፋስ ስለ ዘለዋ ተኢላ ብሏ። ረዛን እያ ብዙሕ ንፋስ ስለ ዘለዋ። ክሳብ ክንዚ እያ ተሸግሮም እዛ B። ቢብል፣ ፖሊስ፣ ሊቨርፑል፣ ባንኬክ፣ ከምኡ ዘይብሉ ቋንቋ ግን የለን። ሕጂ ምናልባት እዞም ኣብ ሆስፒታላት ኣብ ገለመለ ትሰርሑ ብዙሓት ፊሊፒኖ ኣለዉ እንድዮም። 44 በሉ እንድሕር ኢልኩሞ፣ ፖርቲ ፖር እንተ ኢልኩም እዚ ፊሊፒን እዩ። ምኽንያቱ እታ F ኣይክእልዋን እዮም። I am Filipino፣ እታ F ትኸብዶም እያ። ተጋሎግ ዝዛረብ ብሕልፊ። ጥልያንከ እቶም ናይ ቅድም ጎይቶትና ቫውል ክፈትዉ ገለ እዮም። ብቫውል ዘይውዳእ ቃል ከድምፅዎ ኣይክእሉን እዮም። ወላ እንተዘይብሉ ይውስኹሉ ምእንቲ ክወፅኣሎም። ኣስማቶምን ኣስማት ከተማታቶምን ኩሉ ግዜ ብቫውል ዝጭረስ እዩ። ዝኾነ ፊሬንዛ፣ ባድዋ፣ ሮማ፣ ናፖሊ፣ ካላብሪያ፣ ሚላኖ ኩሉ ግዜ ብቫውል ይጭረስ። ኣስማቶም እንተኾይኑ ከዓ ቪንቸንሶ፣ ሮቤርቶ፣ ማሪያ ከምኡ ናይ ጥልያን ኣክሰንት ክትዛረብ እንድሕሪ ደሊኻ ቫውል ክትውስኽ ጥራሕ እዩ ዘለካ። ኣብቲ ትግርኛ ተዛራባይ ከኣ ከምዛ ናይ ጥልያን ኣብ ገሊኡ ይርእያ እየ እዛ ናይ ቫውል ምውሳኽ። ኦክላንድ ዝበሃል ዓዲ ኣሎ። ኦክላንድ ከይደ ነይረ፣ ሓደ ግዜ ኣብ ኦክላንድ ተራኺብና ነርና እዩ ዝብለካ። ኣይ ይውስኸላ። ታክስ ትመልእ ግብሪ። ታክሲ መሊአ ነይረ፣ ታክሲ ብዙሕ ወሲዶምለይ። ክንደይ ታክሲ ኸ እዩ? እታ ኣይ ትውሰኽ ኩሉ ግዜ። ስለምንታይ ምዃኑ ኣይትርድኣንን። እዞም ጎረባብትና ኢትዮጵያ ከኣ ሽግር ኣላቶም። ዋሽንግተን ይብሉ። ዋሽንግተን ክብሉ ይኽእሉ እዮም። 50 ዓመት፣ 60 ዓመት ዝገበሩ ጽቡቕ ቋንቋ ዝዛረቡ ዋሽንግተን ይብሉ። ስለምንታይ ክትርድኣኒ ትኽእልን እያ። ትሪቪያል እዩ ንዓይ። ኣብ ቴሌቪዥናት ኣብ ገለመለ እንድሕር ዝተብሂልኩም ከኣኒ፣ ሕጂ እቲ ቋንቋ ኣለዎም፣ እቲ ቃላት። ቀጠር ክብሉ ይኽእሉ እዮም። ቀጠር ዝብል ካብ ኢትዮጵያ ኣብ ቲቪ ወላ ኣብ ሬድዮ ሰሚዐ ኳታር ይብሉ። ስለምንታይ እዮም ኳታር ዝብሉ ኣይርድኣንን እዩ። ምኽንያቱ ቆጠሮ፣ ቀጠርኩት፣ ተቋጠር፣ ቆጠራት፣ ኩሉ እዚታት ኣለዎም እቲ ቃል ቀጠር ከብል ዝኽእል። ገሎም ገጠር ዓዲ እንዲ እዚ ሃገረሰብ ገጠር እዮም ዝብልዎ። ሕጂ እስቲ ሃገረሰብ ገጠር እንተ ኢሎማ ንሳ እያ እታ ሽም። ስለምንታይ እዮም ኳታር ኢሎም መልሓሶምን መንኮሶምን ዝዓጻጽፉ ክርድኣኒ ኣይክእልን። ግን ባህርያት ናይ ቋንቋታት ከምኡ እዩ። ገለ ምኽንያት ኣለዎ። ሳልሰይቲ እዕራብ። እቲ ሱር ቃላት ኣብኡ ክዛረብ። ብሽም ኣቦይ ክጅምር። ኣቦይ ኣቡበከር እዩ ሽሙ። ኣቡበከር፣ በክር ማለት ብኹሪ ማለት እዩ። ኣቡ ከኣኒ ኣቦ ብኹሪ ማለት እዩ። ካልእ ትርጉማት እውን ኣለዋ፣ ግን እዚኣ እታ ቀንዲ ትበሃል። ብትግርኛ እንድሕር ተርጉምና እንታይ ትኾን ሕጂ? ትግራይት ኣበከር ይብሉ። እቲ ትግርኛ ዝዛረብ ከኣ ኣበከር እዩ። ግን መብዛሕቶም እቶም መሰትቱ፣ እቶም ኣዕሩኽቱ ክጽውዕዎ ከለዉ በክሪ እዩ ዝበሃል ነይሩ ኣቦይ። በክሪ እንታይ ማለት እያ? ብኹረ ማለት እዩ። ኣቦይ፣ ኣቦይ ብኹሪ፣ ኣቦይ ኣቡበከር ብኹሪ። እቲ ሱር ቃላት ናይ በክሪ እንድሕሪ ደሊናስ፣ ቦኾሬ፣ ኣባኾሬ፣ ቦኹራ፣ በክሪ፣ ባክር፣ ወጋሕታ ማለት እዩ፣ ቦኩራ፣ ጽባሕ ማለት እዩ። እዚ ኩሉ መሰረት ካብታ ናይ ሽም ናይ ኣቦ እያ። ሕጂስ ቃላት ብጣዕሚ ሃብታም እዩ። ኣብ ብዙሕ ነገር ክትወስዶ ትኽእል ኢኻ። ከም ድላይካ ክትትርጉሞ ትኽእል ኢኻ። ሕጂስ እታ ናይ ኣቦይ ከማን ርእይዋ ክሳብ ክንዲ ምንታይ ሃብታም ትርጉማት ከም ዘለዋ ንምባል እዩ። ስለዚስ ሳልሕ ቦኽሬ ዓብደልራሒም ጀውሃር በሉኒ ድሕሪ ሕጂ። ሕጂስ ቋንቋ ከለርፉል እዩ። ኣንታ ሓደ ዓርከይ እኮ እዩ ደው ኢልካ ተዛረብ ኢሉኒ፣ ስለ ዝኣምኖ ከኣ ክፍትን ኢለ እሞ ሕቆይ ተሰይረ፣ ሕጂስ ኮፍ ክብል መስለኒ። እዋይ፣ ሕቆይ ተሰይረ። ትርእየኒ እንተለኻ ናትካ ጉድ እዩ ዝኹሉ። እንታይ ንምባል እየ ሕጂ ደልየ መስለኩም ኣብ መጨረሻ? ቋንቋ ከለርፉል እዩ። ቋንቋ ፖለቲሳይዝ ክትገብሮ ገበን እዩ። ናይ ገበን ገበን እዩ። ኣነ ቋንቋ ፈቱ እየ። ብጣዕሚ እየ ዝፈቱ ቋንቋታት። ሕጅስ ኣብ ፖለቲካ፣ ኣብዚ ትሪቪያሊቲ፣ ኣብዚ ሱቕ ኢልካ ናይ ምባኣስን ናይ መጻልእን ኮይኑ ክሪኦ ከለኹ ብጣዕሚ የጉህየኒ። ገበን እዩ እዚ ከኣኒ። ኣብ ዝኾነ ሕግታት ክጸሓፍ ኣለዎ። ኢንተርናሽናል ሎው፣ ከምዚ ናይ ሂውማን ራይትስ፣ ከምኡ ሓደ ሰብ የድልየና ኣሎ። ናይ ቋንቋ ሂውማን ራይትስ፣ ሂውማን ኣይኮነን። ናይ ቋንቋ ራይትስ ዝሕሉ ሰብ፣ ኣብ ቋንቋ ዝደፍር ሰብ፣ ቋንቋ ዝጸርፍ ወይ ቋንቋ ንኻልእ ዘይናቱ ሂቡ ክጥቀመሉ ዝደሊ ሰብ ብገበን ክኽሰስ ኣለዎ ኢለ ኣምን። ሕሰቡላ። እዚ ናይ ሎሚ ፕሮግራመይ ናይ ቋንቋ ድልየት ሻህወትኩም ንምኽፋት ኢለ እየ። ምእንቲ ካልእ ክትደልዩ፣ ክትውስኹሉ፣ ቋንቋስ ጽቡቕ ነገር ምዃኑ ከነማዕብሎ ዘለና፣ ክንሕብሕቦ ዘለና፣ ከነስፋሕፍሖ ዘለና እምበር ክንጻልኣሉን ክንበኣሰሉን ወስለትለት ክንብለሉን ከም ዘይግባእ እየ ዝገልጽ ዘለኹ። እሞ ሕጅስ ኣብቲ ሓድሽ ቋንቋ ናይ ኤርትራ ንኺድ። ኣብ 90ታት ሓደ ሓድሽ ፍሬዝስ ወይ ቋንቋታት ክወጽእ ክኢሉ፣ እዞም መንእሰያት ዝጥቀምሉ። ንኣብነት ገለ ገለ ካብተን ዝጸሓፍኮን ኣለዋ ቃላት። ኩሉ ይዝክሮን እየ፣ ነዊሕ ሊስታ እዩ ዘለኒ፣ ግን ገለ ገለ ካብኣተን ክሰምየልኩም። ሓደ ሰብ ክመውት ከሎ ሞይቱ ወይ ገለ ኣይብሉን እዮም፣ ኸሪቡ ይብሉ። ኸሪቡ፣ ኸራብ፣ ዲስትሮይድ፣ ዳሜጅድ ማለት እዩ። እሞ ኸሪቡ ክብሉ ከለውስ ከምዚ ንቡር ቃል ዝነበረ ኩሉ ዝፈልጦ ዘረባ ዝዛረቡ ዘሎ ገይሮም ክስቶ ክስቶ ገለ፣ ዋይ ከሪቡ እንድዩ። ደሓር ከኣ ኣንስቲ ኣይብሉን እዮም። እዚኣ ካብ ስዑድያ ዘምጽዋ እዮም። ሓረማሪም ይብሉ። ቺክ ውመን ማለት እዩ። ሓቢዋ እንድዩ፣ ሓቢየያ እንድየ ግዲ ይብሉ። ሕጂ ፈትየያ ማለት እዩ። ሑብ፣ ካብ ሑብ ዝወጸ እዩ፣ ካብ ፍቕሪ። ሕጂስ ድሕሪ 100 ዓመት እሞ ሕሰቡ፣ ድሕሪ 100 ዓመት መጺኡ ሓደ ሰብ ኣብዞም ሰባት እዚኣቶም ናቶም ወለዶ ከይዱስ ኣፍቂረያ ወይ ፈትየያ እንድሕሪ ኢሉስ፣ ክላ ከምኡ ይበሃልን እዩ፣ ኣቦዋትና ሓቢየያ እዮም ዝብሉ ኢሎም ክእርምዎ ይኽእሉ እዮም። እቲ ጽሩይ ቃላትና ኣጸቢቕካ ብጽድቂ ክትዛረበሉ ኣለካ ይብሉ ዶ መስለኩም? ከምቲ ቀዲመ ዝበልኩኹም ዳስቲን ሮዘንሽታይን እዛ ላይክ ወይ ዲስላይክ ናይ ፌስቡክ ዘላ ዝመሃዘ ሰብ እዩ። ኩላትና ክንወስድዎ ዘለና እዩ። ሕጂስ እዚ ክዛረቦ ዝጸናሕኩ ደስ ዘይበለኩም ሰባት እንተለኹም ኣብ ታሕቲ ከይድኩም ስቕ ካብ ተምልሱ እንታይ ትገብሩ መስለኩም? ዲስላይክ። ዕድመ ንዳስቲን ሮዘንስታይን ኢልኩም ዲስላይክ ትገብሩ። ጽቡቕ ኢኹም። እቶም ጥዑያት ሰማዕተይ ግን ከምኡታት የብሎምን። ደስ እንተኢልዎም ላይክ ይገብሩ፣ ደስ እንተዘይበሎም ከዓ ኢሎም ይኸዱ። ምኽንያቱ ካብዚ 103 ዲና ዘለና ሕጂ ዋላ 104፣ ካብዚ 104 ሲ ሓንቲ ሰንተንስ፣ 10 ሰንተንስ፣ 100 ሰንተንስ ደስ ዘይብሎ ሰብ ኩሉ ዝጸልኡ ሰባት ኣለዉ። ፈልጥ ደሓን። ሕጂ ንዓኣቶም እየ ዝብል ዘለኹ። እዚ ኩሉ ካብ ዘምልሱ ዘጉርዑ ስቕ ኢሎም ኣብኡ ዘድልን ዘየድልን ካብ ዝዛረቡ፣ እዚ ሰብኣይ እኮ እንደይ ሰዓታት መስለኩም ኣጥፊኡላ እዛ ላይክ ዲስላይክ ትገብር። ሕጂ መጺኩም ዲስላይክ ጥራሕ ጌርኩም ትኸዱ። ኣየድልየኩምን እቲ ካልእ። ትቆጥቡ ግዜኹም፣ ቆጥቡ። እቲ ምንጽርጻር ገለመለ፣ ከይትሓሙኒ እንዳፈራህኩ እኳ እየ። ግን ነዞም ጥዑያት ሰማዕተይ ከኣኒ ሳብስክራይብ ትብል ምሽ ኣላ፣ ኣብኣ ከኣ ምሽ ቃጭል ኣላ። መን ከም ዝፈጠረን ኣይፈልጥን እየ። ምስ ፈለጥኩ ክነግረኩም እየ። ግን እንሀዋልኩም ኣብዚ ንዓ ኣይትርስዑ። እቶም ካልኦት እውን ሳብስክራይብ ክትገብሩ ትኽእሉ ኢኹም። ይፍቀድ እዩ። ኩሉ ሰብ ኢና ንቕበል ንሕና። ኣይንፈሊን ኢና። ሌላን ጉሌላን የብልናን። ኣብ መጨረሻ እዚ ከምዚታት ዘረባ ክዛረብ ከለኹ ብጣዕሚ እንዳሓዘንኩ እየ ዝዛረብ። ምኽንያቱ እዚስ ኣብ ዩቱብ ዶ ኣብ ሶሻል ሚድያ ዶ እሱ ይኮነን ቦትኡ ነይሩ። እዚ ዝዛረበሉ ዘለኹ ነገራት ብዙሓት ሰባት ንልፍልፈሉ ዘለና፣ ብዙሓት ሰባት ንደኽመሉ ዘለና ነገር ኣብ ሃገርና ኣብ ሓደ ሊትረሪ ክላብ፣ ኣብ ላይብረሪታት፣ ኣብ ዩኒቨርሲቲታት፣ ኣብ ቤት ትምህርትታት፣ ኣብ ኣዳራሻት ከይፈራህና ኣብኡ ክንዛረብ ደስ ምበለኒ፣ ኣብኡ ክንመያየጥ ደስ ምበለኒ፣ ክንምዕብል ከነማዕብል፣ ክንምህር ከነምህር ደስ ምበለኒ ነይሩ። ግን ኣይተዓደልናን። ግን ኣይተዓደልናን ኢልና ከኣኒ ድሕሪት ኣይንተርፍን ኢና። እታ ትግበር ዘላ ብዓቕምና በታ ንኽእላ ክንገብር ኢና። ውዒሉ ሓዲሩ ከኣኒ እቲ ንቡር ናይ ሃገርና ከይተመልሰ ኣይተርፍን እዩ። ኣብ ዓድና ነይሩ እንተዝኸውን ፍልይ ዝበለ ደስታን ፍልይ ዝበለ ባህታን ነይርዎ። ግን ኣይከኣልናን፣ ኣይተገብረን። እሱ ኸኣ ምስዞም ርጉማት ህግደፍ ክግበር ኣይክእልን እዩ። ሰብ ክእክቡ ይክእሉ፣ ሰብ ክሓቕፉ ይክእሉ፣ ዕርቂ ክጽውዑ ይክእሉ፣ ብዘይካ ባእስን ፋሕ ጭንግራሕን ካልእ ኣይፍልጦምን እዩ። ግን ፎከስ እንታይ ከም ንደሊ ንፈልጥ ኢና፣ ኣብኡ ጥራሕ ንጠምት። እዚ ሕጂ ዘሳቕየና ዘሎ ነገር፣ እዚ ዘቐንዝወና ዘሎ ነገር፣ ምናልባት ንስሕቀሉ፣ ንጉህየሉ፣ ንሕንጭጨሉ፣ ነዘንትዎ ነገራት እዩ። ክሓልፍ እዩ ከኣ፣ ዘይሓልፍ ነገር የሎን። ክወግሓልና እዩ። ውዒሉ ሓዲሩ ክወግሕ እዩ። ዘይወግሕ ለይቲ የለን። ኣንጻር ወዲ ሃገርን ኣንጻር ዜጋን ቅርሕንቲ ኣይንሕዝን ኢና። እንታይ ደኣ ኣንጻር በደል፣ ኣንጻር ዓመጽ፣ ኣንጻር እቲ ዘሎ በዳሊ ስርዓት ኣንጻሩ እወ ቅርሕንቲ ኣለና። እቲ ቅርሕንትና ከኣ እንታይ እዩ? ሓቅና ስለ ዝተሰለብና፣ ሃገርና ነጻነታ ስለ ዝተሰልበት፣ እንተዘይኮይኑ ካልእ ኣብ መንጎና የሎን። እዚ ኩሉ እውን ክሓልፍ እዩ። ዘይወግሕ ለይቲ የለን። እሞ ኣብ ቀረባ ክሓልፍ እዩ። እዚ ጋሪቱና ዘሎ ጽልግልግ ዝበለ ግመ ክለግስ እዩ፣ ክበርህ እዩ፣ ክወግሕ እዩ። ተማሒርኩም ኣለኹም።